ነያቦይ በሉለይ፣ ኣለናልኩም በሉለይ። ሓወይ ሓወይ በሉለይ፣ ኣለናልካ በሉለይ። ሓፍተይ ሓፍተይ በሉለይ፣ ኣለናልኪ በሉለይ። ኣቱም ሰብ ሕልና በሉለይ። ሰላም ሰላም፣ ኣብ ኩሉ ኩርናዕ ዓለም ዘለኹም ኤርትራውያን ኣሕዋትና፣ ብስነ ጥበባዊ ድምፃዊ ሹመይ ገብረሂወት ጆሊ በሉለይ ትብል ሓዳሽ ንፅል ደርፊ ናብ ህዝቢ የቕርብ ኣሎ። ኩሉ ኣታዊታታ ድማ ንኣብ ኣዲስ ኣበባ ዝርከቡ ፅጉማት እዩ ክኸውን። ስለዚ ኩላና ኣሕዋት ነዞም ተፀጊሞም ዘለዉ ኣሕዋትና ሼር ብምግባር ንደግፎም ንሓግዞም ክብል ይፈቱ። ዓደይ ኣቦይ በሉለይ፣ ኣለናልኩም በሉለይ። ሓወይ ሓወይ በሉለይ፣ ኣለናልካ በሉለይ። ሓፍተይ ሓፍተይ በሉለይ፣ ኣለናልኪ በሉለይ። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ኤርትራውያን፣ ብሹማይ ገብረሂወት ጆሊ በሉለይ ትብል ሓዳሽ ደርፊ ቪድዮ ክሊፕ ማለት እዩ፣ ንፅጉማት ኣብ ኣዲስ ኣበባ ዝርከቡ ፅጉማት እትውዕል ኣታዊኣ ማለት እዩ። ከምቲ ልሙድ ምትሕብባርኩም ኣይፈለየና። ሼር፣ ላይክ፣ ሳብስክራይብ እንዳገበርኩም ነዞም ፅጉማት ክንሕግዝ በዚ ኣጋጣሚ እዚ ንላበወኩም። Thank you። ዓደይ ኣቦይ በሉለይ፣ ኣለናልኩም በሉለይ። ሓወይ ሓወይ በሉለይ፣ ኣለናልካ በሉለይ። ሓፍተይ ሓፍተይ በሉለይ፣ ኣለናልኪ በሉለይ። ሰላም ሰላም፣ ኣብ መላእ ዓለም ትርከቡ ኤርትራውያን ኣሕዋተይ፣ ብሹማይ ገብረሂወት ጆሊ ትድረፍ ሓዳሽ በሉለይ ትብል ደርፊ ኩሉ ኣታዊታታ ንኣብ ኣዲስ ኣበባ ዝርከቡ ዝተሸገሩ ኤርትራውያን ኣሕዋትና ክውዕል ስለ ዝኾነ ሼር ብምግባር ዝተሸገሩ ኣሕዋትና ንሓግዝ። Thank you። ኣቱም ሰብ ሕልና ኣብ ደሓን ዘለኹም፣ ቃንዛ ተቐንዘወ ብዙሕ ዝሕመመ። ሰላም ሰላም ኤርትራውያን ኣሕዋተይ፣ ብሹማይ ገብረሂወት ጆሊ ሓዳሽ ደርፊ በሉለይ ትብል ትመፀና ኣላ። ሙሉእ ኣታዊታታ ንኣብ ኣዲስ ኣበባ ዝቕመጡ ፅጉማት ኤርትራውያን እዮም። ስለዚ ሸር ጌርና ኣሕዋትና ንሓግዝ። ሓፍተይ ሓፍተይ ንበላ፣ ኣለናልኪ ንበላ። ሓወይ ሓወይ ንበሎ፣ ኣለናልካ ንበሎ። ኣቦይ ኣደይ ንበሎም፣ ኣለናልኩም ንበሎም። ስለዚ ኣሕዋትና ሸር ጌርና ንሓግዝ። Thank you። ኣቱም ሰብ ሕልና ኣብ ደሓን ዘለኹም፣ ቃንዛ ተቐንዘወ ብዙሕ ዝሕመመ፣ ሓንቲ ናብ ዝዓፍቁ ሓንቲ ንትህብዋ ዘለኹም ህልዋሃ ምንባር ትኽእሉ። ኣብ ኩሉ ኩርናዓት ዓለም እትርከቡ ኤርትራውያን ኣሕዋት፣ ብድምፃዊ ሹማይ ገብረሂወት ጆሊ በሉለይ እትብል ሓዳስ ደርፊ ሙሉእ ኣታዊታታ ከዓ ንፅጉማት ኣዲስ ኣበባ ዝኸውን ኮይኑ፣ ንሕና ከዓ ብዓቕምና ሸር ብምግባር ፅጉማትና ንሓግዝ። ሰላም ሰላም ኩለኹም ኤርትራውያን ኣብ መላእ ዓለም ትርከቡ ኣሕዋት፣ ከመይ ትኾኑ? እዛ ደርፊ እዚኣ ብሹማይ ገብረሂወት ጆሊ በሉለይ ትብል ደርፊ ኮይና፣ ሙሉእ ኣታዊኣ ናብ ኣዲስ ኣበባ ዘለዉ ኣሕዋትና ፅጉማን ቤተሰብ ሙሉእ ኣታዊ ዝኾን ኮይኑ፣ ብዓቕምና ሼር፣ ላይክ፣ ኮመንት፣ ሳብስክራይብ ብምግባር ኣብ ኣዲስ ኣበባ ዝርከቡ ኤርትራውያን ኣሕዋትና ንሓግዝ። ሰላም ሰላም፣ ኣብ ርሑቕን ቀረባን ትርከቡ ኤርትራውያን ኣሕዋት፣ ሙና መሓመድ እየ። ኣብ ቀረባ ግዜ ገጣሚ፣ ዘያሚ፣ ድምፃዊ ሹማይ ገብረሂወት ዝርጋሕ በሉለይ ትብል ደርፊ ሙሉእ ኣታዊኣ ንፅጉማት ኣብ ኣዲስ ኣበባ ዝርከቡ ኤርትራውያን ኣሕዋት ስለ ዝኾነ፣ ካባኹም ዝድለ ላይክ፣ ኮመንት፣ ሼር፣ ሳብስክራይብ ክኸውን። ሰብ ንምሕጋዝ ሰብ ምዃን ጥራይ እኹል እዩ። ሶ ኣብ ዘለናዮ ሰላምን ጥዕናን። ቻው። ሰላም ሰላም ኩላትኩም ኣብ መላእ ዓለም ትርከቡ ኤርትራውያን ኣሕዋትና፣ ኣብ ቀረባ እዋን ናይ ሹማይ ገብረሂወት ጆሊ ሓውና ደርፊ በሉለይ ትብል ላይክ፣ ሼር፣ ኮሜንት፣ ሳብስክራይብ ብምግባር ኩላትና ንተሓባበሮ። ኣታዊታታ ከዓ ሙሉእ ብሙሉእ ንስደተኛታትን ንፀጉማት ኣሕዋትናን እዩ። Thank you so much። ኣብ የራኽበና። ዓደይ ኣቦይ በሉለይ፣ ኣለናልኩም በሉለይ። ሓወይ ሓወይ በሉለይ፣ ኣለናልካ በሉለይ። ሓፍተይ ሓፍተይ በሉለይ፣ ኣለናልኪ በሉለይ። ሰላም ሰላም ኣሕዋት ኤርትራውያን፣ ብሹማይ ገብረሂወት ጆሊ በሉለይ ትብል ንጽል ደርፊ ሙሉእ ኣታዊታታ ንጽጉማት ተቐማጦ ኣዲስ ኣበባ እዩ። ካባኹም ድማ ሼር ብምግባር ኣሕዋትና ንሓግዝ። Thank you። ሰላም ሰላም፣ ኣብ መላእ ዓለም እትርከቡ ኣሕዋትና ኤርትራውያን፣ ኣብ ሓፂር ግዜ ብስነ ጥበባዊ ሹማይ ገብረሂወት ጆሊ ኣብ ዩቲዩብ ሓዳሽ ንፅል ደርፊ ክትዝርጋሕ እያ። እዛ ደርፊ እዚኣ ድማ ንኣብ ኣዲስ ኣበባ ዘለዉ ናይ ጥዕና ፀገም ዘለዎም፣ ናይ ናብራ ፀገም ዘለዎም፣ ሓጋዚ ዘይብሎም፣ ኮታ ንደገ ዘይወፁ፣ ፀገሞም ዘይካፈሉ ክውፍያ እዩ። ስለዚ ንሕና እውን ብሼር፣ ላይክ፣ ኮመንት፣ ሳብስክራይብ ደገፍና ክንርኢ ኢና። Thank you። ሰላም ሰላም ክቡራት ኣሕዋት ኣብ መላእ ዓለም ትርከቡ፣ ሰላም ጥዕናን ንዓኹም ይኹን። ድምፃዊ ሽማይ ገብረሂወት በሉለይ ትብል ጣዕሚ ዜማ ናብ ህዝቢ ክዝርግሕ ተዳልዩ ኣሎ። ሙሉእ ኣታዊ ናይዛ ስራሕ ከዓ ናብ ጽጉማት ዝውፈ ስለ ዝኾነ ሸር ብምግባር ደገፍና ንግለጽ። Thank you። ሰላም ሰላም፣ ኣብ ርሑቕን ቀረባን ዘለኹም ምጭዋት ኣሕዋተይ ደቂ ኤረይ ማለት እዩ። ኣብ ዘለኹሞ ዕድመን ጥዕናን እንዳተመነኹ፣ ቀጺለ፣ ብስነ ጥበባዊ ሹማይ ገብረሂወት ሓንቲ ንጽል ደርፊ በሉለይ ትብል የውጽእ ኣሎ። ንሳ ኸኣ ኩላ ኣታዊኣ ማለት እዩ ንውጽዓት ኣብ ኢትዮጵያ ዘለዉ ኣሕዋትና ውጽዓት ሓገዝ ክወፍያ ኢሉ ስለ ቃል ስለ ዝኣተወ ከም ቃሉ ኸኣ ገብሮ ኣሎ እሞ፣ ስለዚ ኣሕዋት ኣብ ዘለናዮ ሓንቲ ነገር ክንገብራ ንኽእል ነገር እንታይ እያ? ሼር ብምግባር ኣታዊኣ ንኸዓብቶ ንሓግዞ። እታ ድሕታትና ዘሎ ብጣዕሚ ቀላል ነገር እያ እሞ፣ ክቡራት ኣሕዋተይ ኣብ ርሑቕን ቀረባን ዘለኹም እዛ ዝብለና ዘሎ ብምግባር ንውጽዓት ኣሕዋትና ንሓግዝ። ሓውኹም ጆሲ ካብ ኣዲስ ኣበባ። ኣቱም ሰብ ሕልና ኣብ ደሓን ዘለኹም ቃንዛ ተቐንዘወ ብዙሕ ዝሕመመ ሓንቲ ናብ ዝዓፍቁ ሓንቲ ንትህብዋ ዘለኹም ህልዋሃ ምንባር ትኽእሉ። ሰላም ሰላም ክቡራት ኣሕዋት ኣሓት፣ ብድምፃዊ ሹማይ ገብረሂወት ዝተሰርሐት በሉለይ ትብል ሓዳስ ደርፊ ሙሉእ ብሙሉእ ኣታዊታታ ናብ ኣዲስ ኣበባ ንዝቕመጡ ጽጉማት ኤርትራውያን እሞ ንሕና እውን ብዓቕምና ሼር እንዳገበርና የሕዋትና ንሓግዝ። የቐንየለይ። ሰላም ሰላም፣ ኣብ መላእ ዓለም ዘለኹም ፈተውተይን ኣድነቕተይን፣ ምሳኹም ዘለኹ ሓውኹም ኣርቲስት ፍቓዱ ገረዝጊሄር። ሓውና ሽማይ ገብረሂወት ጆሊ ሓዳሽ ንጽል ደርፊ በሉለይ እትብል ሰሪሑ ኣሎ። ሙሉእ ኣታዊታታ ናብ ኣዲስ ኣበባ ዘለዉ ጽጉማት ስለዚ እዚ ኣጋጣሚ እዚ ብምጥቃም ኩላትና ኣብ መላእ ዓለም ዘለና ሰብ ሕልና ሸር ብምግባር ኣቱም ሰብ ሕልና ኣብ ደሓን ዘለኹም ቃንዛ ተቐንዘወ ብዙሕ ዝሕመመ ሓንቲ ናብ ዝዓፍቁ ሓንቲ ንትህብዋ ዘለኹም ህልዋሃ ምንባር ትኽእሉ።